መርሓባ ክቡራት ተዓዘብቲ፣ ከመይ ቀኒኹም? ናይ ሎሚ ጋሻና ከፋልጠኩም ዶክተር ፍካክ ህብቴስ፣ ናይ ህዝባዊ ጥዕናን ምሕደራን ምሁር፣ ካብ ኣሜሪካ ስፕሪንግፊልድ ኢሊኖይ እዩ መጺኡ። ናይ ሎሚ ዛዕባና ብዛዕባ እዚ ክጠቕሶ ዝጸናሕኩ ሞያ ዘይኮነ፣ ብዛዕባ እቲ ሃሳዪ ጎዳኢ ልምዲ ምኽንሻብ ደቂ ኣንስትዮ እዩ። ብዛዕባ ደቂ ኣንስትዮ ፍልይ ዝበለ ኣጠማምታ እዩ ዘለዎ። ምናልባት ካብዚ ዝጠቐስክዎ ዛዕባ ዕድል ተደኣ ረኺበ፣ ኣብ ደቂ ኣንስትዮ ዘለዎ ፍሉይ ኣጠማምታ ከዕልለኒ ክዕድሞ እየ። ዶክተር ፍካክ፣ ስለቲ ዝሃብካኒ ዕድል ብጣዕሚ ተሓጒሰ፣ የቐንየለይ፣ ኣመስግነካ። ክንጅምራ፣ ብዛዕባ ምኽንሻብ ዝተፈላለዩ ሰባት፣ ሓካይም፣ ከምኡውን ውልቀ ሰባት ግዱሳት፣ ብዙሕ ግዜ ኣብ መደብ ድባብ ቃለ መጠይቕ ኣግቢረ ኣለኹ። ሕጂ ንስኻ ኸኣ ስለቲ ተገዳስነትካ ይኹን ካልእ፣ ንዓኻ እውን ብወገንካ ዘቕረብክወን ሕቶታት ኣለዋ። ምኽንሻብ ጓል ኣንስተይቲ እንታይ እዩ? መሰረቱኸ ካበይ እዩ? ብመጀመርያ የቐንየለይ ኣብዚ ፕሮግራም ብምዕዳምኪ። ኣብ ክንዲ ኩለን ደቂ ኣንስትዮ ኣብ ዓለም ዝርከባ፣ ብሕልፊ ኣብ 41 ዓድታት ኣብ ኣፍሪቃ ምኽንሻብ ባህላዊ ሕማምን ቃንዛን ሞትን ዘምጽእ፣ ኣብ ክንደአን ኮይነ ኣብ ሚድል ኢስት፣ ኢንዶኔሽያ፣ ኣብ ካልእ ዓድታት ዘለዋ ደቂ ኣንስትዮ ኣብ ክንደአን ኮይነ የቐንየለይ ክብል ይፈቱ። ሕቶኺ ክምልሽ፣ ምኽንሻብ ማለት ገርሂ ባህሊ፣ ድሑር ባህሊ፣ ኣብ ድንቁርና እተመርከሰ ባህሊ እዩ። ንጓል ኣንስትዮ ብልዕታ ብምጥባሕ፣ ቃንዛን ሕማምን ክሳዕ ሞት ዘብጽሕ፣ ንጥቕሚ ወዲ ተባዕትዮን ንደስታ ወዲ ተባዕትዮን እተፈጥረ ባህላዊ ልምዲ እዩ። ሕራይ፣ ምኽንሻብ ክበሃል ከሎስ ኩሉ ሓደ ዓይነት ድዩ እቲ ምኽንሻብ? ምኽንሻብ ካብ ዓዲ ንዓዲ ይፈላለ። ሰለስተ ዓይነት ምኽንሻብ ኣለዋ። ቀዳማይ እቲ ኣብ ጓል ኣንስትዮ ዝርከብ ቅንጢር እንብሎ ወይ ከኣ ብልዕታ፣ ንሱ ይቖርጹ። ካልኣይ ዓይነት ኣብ ካልእ ዓዲ በብዓይነቱ፣ ኣብ ሱዳን ኮነ ኣብ ኤርትራ ንርእዮ ከኣ፣ ንኡ ቆሪጾም ኣውጺኦም ከንፈር ንእሽቶን ከንፈር ዓቢን ኣቆራርጻ እውን ኣሎ። እዚ ከኣ ኢንፊብሌሽን ንብሎ ብእንግሊዘኛ። ደሓር ከኣ ይስፈ። እቲ ዝገደደ ዓይነት ምኽንሻብ ናይ ፈርዖን ምኽንሻብ እዩ ዝበሃል። እዚ ከኣ ግሒጦም፣ ግሒጦም ክብል ከለኹ ከኣ የጋንኖ የለኹን። እቲ ቅንጢር እንብሎ፣ ምስኡ ከኣ እቲ ከንፈር ዓቢ ንእሽቶ፣ ከምኡ ከኣ ይስፈያ። ስለዚ ሰለስተ ዓይነት ምኽንሻብ ኣሎ። እዚ ከኣ ካበይ ተጀሚሩ፣ ካበይ መጺኡ እንድሕሪ ኢልና፣ ዓዓዲ ነናቶም ኣለዎም። ንምሳሌ ንበል፣ ኣብ ኢጅፕት መጀመርያ ክጅመር ከሎ፣ ጓል ኣንስተይቲ ደርሆ ክትሓርድ እንድሕሪ ኮይና፣ ላም ክትሓርድ እንድሕሪ ኮይና፣ እቲ ክሊቶሪስ እንብሎ፣ እቲ ቅንጢር እንብሎ ብልዕታ ንሱ የልግሱላ። ኣብ ካልእ ዓዲ ኣብ ማሊ ከኣ ብራማስ ዝበሃሉ ዓይነት ዓሌት ከኣ እቲ ቅንጢር ተረፍ ናይ ወዲ ተባዕትዮ ስለ ዝኾነ ከይዓቢ ከይነውሕ ኢሎም ይቖርጽዎ። ኣብ ናይጀርያ እቲ ቅንጢር እንድሕሪ ቆልዓ ክውለድ ከሎ ርእሱ እንድሕሪ ወቒዕዎ እቲ ቆልዓ ይመውት ዝብል እምነት ኣለዎም። ስለዚ ከኣ ንኡ ይቆርጽዎ። ኣፍሪቃ ማዕቢላትሉ ዝነበረ ግዜ ሓካይም ናይ ኣፍሪቃ ከኣ ጓል ኣንስትዮ ርኽሰት ትመጽኣ ኣሎ። ዝመጽኣ ምኽንያትሲ ጸሓያይ ክትገብር ንበል ወይ ካሊእ ከምዚ መታንቲ ዓይነት መከላኸሊ ስለ ዘይነበረ፣ ንሱ ኸኣ እቲ ቅንጢር ኢንፌክሽን ወይ ከኣ ርኽሰት የምጽእ ኢሎም ከኣ ይቖርጽዎ ነይሮም። ረኽሲ። ረኽሲ፣ ረኽሲ፣ I'm sorry፣ ረኽሲ። ደሓን፣ ደሓን። ረኽሲ። ኣብ ትግርኛ። ኣብ ረኽሲ። ኣብ ኣሜሪካን ኣብ ብሪትን ከኣ ኣብ 19th century ደቂ ኣንስትዮ ንደቂ ኣንስትዮ ዝፈትዋ ወይ ከዓ ኤፒለፕሲ ከምዚ ሕማም ናይ ባርያ ንብሎ ዘውድቕ እንድሕሪ ኮይኑ፣ ፈርፈር ዝገብር። ፈርፈር ዘብል ከምኡ እንድሕሪ ኮይኑ፣ ካልእ ከዓ ዓይነት ሕማማት የምፅእ ኢሎም ከዓ ይቆርፅዎ ነይሮም። ስለዚ ካብ ዓዲ፣ ካብ ባህሊ ናብ ባህሊ ይፈላለ እዩ። ሕራይ። ጉድኣቱ ሕጂ እንታይ እዩ ትብል ብወገንካ? ጉድኣቱ ብዙሕ እዩ። ሸውዓተ ሳዕ ጓል ኣንስተይቲ ብምኽንሻብ ትመውት፣ ግን ከዓ እንድሕር ሸውዓተ ሳዕ ዘይሞተት ከዓ ዕድል ኣለዋ ህይወት ክትቅፅል። መጀመርያ እቶም ዝኽንሽቡ ሰባት ሰብኣይ ኮነ ሰበይቲ፣ መብዛሕትኡ ጓል ኣንስትዮ ብሰበይቲ እያ ትኽንሸብ። እቲ ሒዞሞ ዝመፁ ካራ ኮነ ወይ ከዓ መቐዝ ኮነ ወይ ከዓ ካልእ ዓይነት በላሕ ነገር መጥባሕቲ ክገብሩ ከለዉ ዶርሳል ኣርትሪ ወይ ከዓ ካልኣይ ከዓ ፕዱናል ኣርትሪ ዝብልዎ ንኡ ቆርፁ። እዚ ምስ ቆረፁ ከዓ እታ ጓል ኣንስተይቲ ደምያ ትመውት። ከመይ ገይሮም ጠጠው ከም ዘብልዎ ከዓ ስለ ዘይፈልጦ ከዓ ንሳ ደምያ ትመውት። ካልኣይ ነገር ምስ ክንሽብዋ ከለዉ እግራ ስለ ዘላግብዎ ከዓ እቲ ደም ኣብኡ ነቒፁ ይተርፍ። እዚ ሓደ ዓይነት ምኽንሻብ እዩ። ካልኣይ ዓይነት ምኽንሻብ ከዓ ክኽንሽቡ ከለዉ ርኽሰት ዘምፅእ ኣንስቴሪላይዝድ ፅሬት ዘይብሉ እቲ ላማ ኮነ እቲ ካራ ኮነ እቲ መቐዝ ኮነ ኣብ ገሊኡ ዓድታት ከይተረፈ ኣብ ኣፍሪቃ ነቲ ቅንጢር ብስነን ነኺሰን የልግስኦ። ይምንጭታ ማለት። ይምንጭትኦ፣ ብሓቂ ይምንጭትኦ። ስለዚ እቲ ኣገባብራ ከዓ ንርእሱ ብጣዕሚ ጨካን ዝኾነ ዘይሰብነታዊ ኣገባብራ እዩ። ስለዚ ጓል ኣንስተይቲ እቲ ቀዳማይ እቲ ናይ ምድማይ እንተሓለፈት ከዓ ናይ ርኽሰት ሕማም ይመፃ። ናይ ርኽሰት ሕማም ክንብል ከለና ከዓ ክሰፍይዎ ከለዉ እቲ ከንፈር ዓቢ ከንፈር ንእሽቶ ንብሎ ኣብቲ ናይ ጓል ኣንስተይቲ ብልዒታ ምስ ሰፈይዎ ጓል ኣንስተይቲ ንእሽቶ ነዃል ይገድፉላ። ኣብ ገሊኡ ዓድታት ዝዕቅንዎ ከዓ በቲ ዕንጨይቲ ናይ ክርቢት ወይ ከዓ ቅንፍር፣ እዚ ኣብ ሻሂ ንገብሮ ቅንፍር ወይ ገሊኦም ኣብ እዝኖም ዝገብርዎ ብኡ ገይሮም ይዕቅንዎ። እዚ እንታይ የምፅእ? እቲ ሽንቲ ክወፅእ ኣይክእልን እዩ። እቲ ሽንቲ ምስ ተዓቑረ ርኽሰት የምፅእ። ርኽሰት ምስ ኣምፅአ ከዓ ኣብቲ ማሕፀን ኮነ ኣብቲ ካልእ ሰውነታ ብኡ ከዓ ትመውት። እዚ እንድሕሪ ሓሊፍዋ ከዓ ናይ ኣዴታታ ክንዲ ዓቕሚ ምስ ኣኸለት ናይ ኣዴታታ ክመፆ ከሎ ከዓ ደም ምውፃእ ይኣቢ። ገሌና ሽንቲ ወፂኡ እንድዩ ደም ስለምንታይ ዘይወፅእ እንድሕሪ ኢልና ከዓ ደም ካብ ማይ ዝያዳ ይሓፍስ። ስለዚ እቲ ደም ኣብቲ ማህፀና ምስ ተዓቑረ ርኽሰት ኣምፂኡ ብኡ ከዓ ትመውት። እዚ ምስ ኮነ ከዓ ራብዓይ ከዓ ኣብ ግዜ መርዓ ምስ በፅሐት እዚ ፊስቱላ ንብሎ ዝክረክ እንድሕሪ ኮይኑ ይሰፍይዎ ኢልና ሞሽ ንእሽቶ ነኻል ገድፍሉ ወድ ተባዕታይ ከዓ ንርእሱ ጥቕሚ ኢሉ ብሓይሊ ይጋሰሳ ወይ ከዓ ብሓይሊ ክኣቱ ወይ ከዓ ምስኣ ክድቅስ ይፍትን። ስለዚ እቲ ምትፋእ እታ ሓይሊ ከዓ ምድማይ የምፅእ። ኣብ ልዕሊኡ ከዓ ነቲ ኣካላት እቲ ዩሪትራ ንብሎ እቲ ቱብ ዘሎ ናይ ጓል ኣንስተይቲ ሽንቲ ዘምፅእ ናይ ደገ ሽንቲ ከዓ ዘምፅእ ኩሉ ሓዋዊሶሞ ይተርፍ። ዝገርመኪ ምሳሌ ክበኪ እንድሕር ደለኺ ኣብ ዓራርብ ዝረኣኽዎ ዓብዪ ዘጉሂ ነገር ርየ። ዶክተር ኣብርሀት ኣብ ዓራርብ ሸውዓተ ኣዋልድ ንኣሽቱ 15 16 ኣቤለን ዕድመየን ይኾና። ንሰን ኩለን ከዓ ሽንቲ ኣየቑራን እየን ናይ ደገ ናይ ወፃኢ። ስለምንታይ? ብንእሽቶኦን ኣመርዕዮመን ብንእሽቶኦን ብሓይሊ ዓሚፆመን እቲ ናታን ናይ ሽንቲ ናይ ደገን ናይ ማይን ኩሉ ተሓዋዊስዎ ኣብ ቀንዛን ኣብ ክፉእ ህይወት ይነብራ። እዚ ዘይኮነስ ኣብ ምውላድ ምስ በጽሓ ኸዓ እቲ ፌስቱላ ንብሎ ዝነበርና፣ እቲ ቆልዓ ክወጽእ ኣይክእልን እዩ። እቲ ቆልዓ ጸቢብ ስለ ዝኾነ ክወጽእ ኣይክእልን እዩ። ስለምንታይ? በሰላ ኣብቲ ናይ ጓል ኣንስተይቲ ርሕሚ ይፍጠር። እቲ በሰላ ኸዓ ተሪር፣ ረጒድ ስለ ዝኾነ ነቲ ቆልዓ ከውጽኦ ኣይክእልን እዩ። እቲ ሕርሚ ጓል ኣንስተይቲ ቆልዓ ክውለድ ከሎ ይምጠጥ፣ ከም ፕላስቲክ እዩ፣ ግን ክምጠጥ ኣይክእልን እዩ። እዚ ምስ ኮነ ኸዓ እቲ ቆልዓ ኣብኡ ይመውት። መሽኪነይቲ ክትሓርስ ከላ መይታ ዝበሃል ብዙሕ ግዜ እንሰምዖ ነገራት ከዓ ካብዚ ዝመፀ እዩ። ኣብ መጨረሽታ ከዓ ክብላ ዝደሊ፣ ንዘለኣለም ቀንዛ ክትሕልፍ ትኽእል። እዚ ኩሉ ሓሊፍዋሲ፣ ኣብ ስምዒት ዘይብላ፣ ኣብ ቀንዛን ኣብ ክፉእ ህይወት ትነብር ጓል ኣንስተይቲ። ስለምንታይ? ሰብኣይ ምስኣ ክድቅስ ከሎ እቲ ቅንጢር ዝበልናዮ ንሱ ስለ ተቖርጸ ምስ ሰብኣይ ክትራኸብ ከላ ስምዒት ብጭራሽ የብላን። ዝኾነ ኮይኑ ካልእ ከም ብዘይ ስምዒት እያ ትገብሮ። ስለምንታይ? እቲ ንጓል ኣንስተይቲ ደስታ ዘምጽእ እቲ ቅንጢር ንብሎ ዘለና ንሱ ስለ ተቖርጸ ንሳ ከምቲ ሰብ ወዲ ተባዕታይ ደስ ኢልዎ፣ ስርሑ ወዲኡ ንሳ ሓንቲ ስራሕ የብላን። ስለምንታይ? እቲ ካልእ ኣካላት ንኣ ደስታ ዝህባ ተቖሪጹ ኣልጊሶሞ ኸዓ። ስለዚ ጓል ኣንስተይቲ እትሕልፎ መከራ፣ ጓል ኣንስተይቲ እቲ ኣብ ህይወታ በዚ ምኽንሻብ ዝመጽእ ቅያርሲ ብጣዕሚ ዘስካሕክሕ ነውሪ ዝኾነ ባህሊ እዩ። እዚ ኸዓ ክውገድ ኣለዎ። ሕራይ፣ እንታይ ክግበር ኣለዎ እሞ ትብል? ብጣዕሚ ጽቡቕ። እንታይ ክግበር ኣለዎ? መጀመርያ ትምህርቲ ንኹሉ። ሎሚ ትምህርትና ንመን ክኸውን እዩ? ቅድሚ 9 ወርሒ እተመርዓዉ መንእሰያት። ቆልዖም ወሊዶም ከይኸንሽቡ። ካልኣይ ነዞም ዝመጹ ዘለዉ ወለዶ። እዚሲ ሕማምን ክፍኣትን ስለ ዘምጽእሲ ንጓል ኣንስተይቲ ስለምንታይ ከምዚ ጌርና ንወዲ ተባዕትዮ ደስ ክብሎ፣ ንወዲ ተባዕትዮ ምእንቲ ኢንጆይ ክገብሮ ኢልና እንገብሮ ነገርሲ እዚ ባህላዊ ሕማም ክተርፍ ኣለዎ። ብሕጊ ክተርፍ ኣለዎ፣ ብትምህርቲ ክተርፍ ኣለዎ፣ ብሕብረተሰብ ጎስጓስ ጌርና ከዓ ክነትርፎ ኣለና። ሕራይ፣ ብኸመይ ተገዲስካሉ እዚ ከምዚ ዓይነት ጉዳይ ደቂ ኣንስትዮ? ኣብ ኣሜሪካ ከዓ ወረቐት ዘቕረብካዮ ነይሩ። ብዛዕባአን እስኪ እዘን ክልተ ኣዕልለኒ። ሕራይ፣ ከመይ ተገዲሰ ክብል፣ መጀመርያ ብቆልዓይ ኣደይ ይፈቱ ነይረ። ካልኣይ ነገር ኣሕዋተይ፣ ሓሙሽተ ኣሕዋት ኣለዋኒ። ሓንቲ መንግስቲ ሰማይ ይሃባ ኣዕሪፋ። እዘን ኣሕዋተይ ከኣ በዚ FGM፣ እዚ ምዝልዛል ደቂ ኣንስትዮ ብኡ ሓሊፈን እየን። ዋላ ኣነ መጨረሽታ ናይ ቤተሰብ እንተኾንኩ እፈልጦ ነይረ። ደቂ ሓፍተይ፣ ደቂ ሓትኖይ፣ ደቂ ኩሉ ኤርትራዊ ኮይኑ በዚ ዝሓለፈ የለን። ስለዚ እንድሕር ሓሲብክሉ፣ ኩለን ኤርትራዎት እተኸንሸባ ስምዒት የብለን። ቆልዑት ይወልዳ ኣለዋ፣ ግንሲ ንምውላድ ደኣ እምበር ናይ ምርኻብ ምስ ሰብኣይ ስምዒት ከም ዘይብለን ይነግር። ይኹን እምበር እዚ ፍቕሪ ናይ ኣደይ፣ ናይ ኣሕዋተይ፣ ሓንቲ መዓልቲ ኣብ ኣሜሪካ ኮፍ ኢለ ከለኹ ኦፕራ ዊንፍሪ ትበሃል ሰበይቲ ብርትዕቲ ጋዜጠኛ፣ ሃብታም እውን፣ ንሳ ክትዛረብ ሓንቲ ሶማላዊት ኣምጽኣ። እዛ ሶማላዊት ሞደል እያ፣ ጽብቕቲ እያ፣ ግንሲ ናይ ምኽንሻብ ዝበጽሓ ጉዳያታት ኣዘንትያ ምሉእ ኣሜሪካ ሽዑ ከኣ ብኡ ክዛረብ ዋጭዋጭ ክብሉ ጀሚሮም። ኣነ ናይታ ሶማላየት ኣደንጊጹኒ። ግን ኣደያ ገዲፋስ ሓትኖኣ ትናፍቕ እብሉ፣ ኣነስ ቤተሰበይ ኣሕዋተይ ኣብ ኤርትራ ከምኡ እንድየን ዝኾና ዘለዋ ዝብል ሓሳብ መጺኡኒ። እዚ ሓሳብ እዚ ምስ መጸኒ ክመራመር ጀሚረ፣ ሪሰርች ክገብር ጀሚረ። ሪሰርች ምስ ገበርኩ ፊሜል ጀነታል ሙቲሌሽን፣ FGM እትብል ወረቐትሲ ንኣሜሪካን ፓብሊክ ሄልት ኣሶሲዬሽን ንዋሽንግተን ሲ ኣብ ዓመታዊ ጉባኤ ምእንቲ ክቐርብ ንኣ ሰዲደ ተቐቢሎማ ኸዓ። እዛ ወረቐት እዚኣ ብዙሕ ሰባት ካብቲ ዓበይቲ ዩኒቨርሲቲ ካብዞም ዝክሮም ሓካይም ካብ የል፣ ካብ ሃርቨርድ፣ ካብ ብዙሕ ነይሮም። ኣነ ዝበልክዎ ሽዑሲ እዚ ዓይነት ገበን ኣብ ኣፍሪቃ ዝፍጸም ዘሎ፣ ኣብ ሚድል ኢስት፣ ኣብ ኢንዶኔሽያ ሲ እዚ ጠጠው ክብል ኣለዎ። ምኽንያቱ ቆልዑት ንኣሽቱ ብዘየድሊ ምኽንያት ቅድሚ መዓልተን ብዘይ ምኽንያታዊ ሕማም ይሞታ ኣለዋ። ስለዚ እዛ ወረቐት እዚኣ ምስ ኣቕረብኩ ድሕሪኡ ከኣ ብዛዕባኡ ክዛረብ ጀሚረ። ሕራይ፣ ብቕድሚ ትማሊ ከርከበት ወሪድካ ነይርካ። እንታይ እዩ ነይሩ እቲ ምኽንያት ወይ ዕላማ መገሺኻ እስኪ? ከርከበት ዘውርደኒ ቅድሚ 8 ወርሒ እውን ከርከበት ወሪደ ነይረ። ይኹን እምበር ዋላ ናይ ሕክምና ጉዳይ እንተኾነሲ ንመሰል ደቂ ኣንስትዮ ወፈራ ንገብር ኣለና። እዚ ኸኣ ኣብ ከርከበት መብዛሕቶም ኣብኡ ዘለዉ ሕዳረብ እዮም። እቶም ሕዳረብ ከምቲ መጽናዕቲ እተገብረ ሕዳረብ ብቁጽሮም እናወደቑ ወይ ከዓ እናወሓዱ ይኸዱ ኣለዉ። ምኽንያቱ እቲ ናቶም ሰብ ክሳግም ዓይነት ስለ ዝኾነ ካብ ነዊሕ ቦታ ናብቲ ኣደላ ስብዳላ ክመፁ ሲ ወይ ኣብ ኣድጊ ወይ ኣብ ግመል ገይሮም የምፅወን እተን ኣንስቲ። ግን ገለአን መዓልተን ኣብ መገዲ ይመፅእ። እቲ ቆልዓ ይውለድ፣ ፅቡቅ ክንክን ኣይረክብን። ኣብቲ ስብዳል ምስ በፅሐ ከማን ይመውት። ስለዚ ንሕና ሓገዝ ዝረኸብናዮ ብሓንቲ ሚስስ ክራይስበርግ ትበሃል ኣብ ኤርትራ መፅያ ዝነበረት ሎየር ዝገደፍትና ገንዘብ ናይ ደቂ ኣንስትዮ ናይ መሓረሲ ዝዓርፋሉ ቦታ ግበሩ ኢላትና። ንኤሪትሪያን ዲቨሎፕመንት ፋውንዴሽን ናይ ኤርትራ ልምዓት ገንዘብ ሂባትና ኣብ ከርከበትካ ይስራሕ ኣሎ። እዚ ዓይነት ንደቂ ኣንስትዮ መሰል ክሕሎ ጥዕናአን ከምኡ ከዓ ንሕክምና ኢለ ክርኢ ከይደ ነይረ። እሞ ከመይ ኣብ ምንታይ ደረጃ በፂሑ? እቲ ፅቡቅ ወረ ዘለኒ ሲ ተወዲኡ ኣብ ናይ መጨረሽታ ኣብ መመረቕታ ዳርጋ በፂሑ ኣሎ። ኣብ ወርሕን ፈረቓን ክውዳእ ኢሎም ከዓ ተስፋ ሂቦምና ኣለዉ። ሕራይ፣ እቲ ዝተደልየ ዕላማ ክወቅዕ፣ ከምኡ እውን ኣብ ንጥፈታትኩም ክትዕወቱ መደብ ድባብ ትምነ፣ ፅቡቅ ምንዮታት ትገልፅ። የቐንየልና። ሕራይ፣ ኣብ ኤርትራ ትዕዝብትኻ ከመይ እዩ ብዛዕባ እዚ ክሽቦ ወይ ጎዳኢ ልምዲ ምኽንሻብ ደቂ ኣንስትዮ ንምውጋድ ዝተገብረ ፃዕሪ፣ ከምኡውን ሃማደኤ ይኹኑ ሃማመትአ ዝነጥፉሉ ከመይ እዩ ገምጋምካ እስኪ? ኤርትራ ሓዳሽ ዓዲ እያ ወይ ከዓ ሕጂ እተሓንፀት ዓዲ እያ። 24 ዓመት ኣቢላ ገይራ ኣላ። ይኹን እምበር ኣብቲ ግብርታት ኣብ ኤርትራ ዝግበር ዘሎ ሲ ምስ ዓለማ ኣብቲ ናይ ደቂ ኣንስትዮ መሰል ኮነ ናይ ምዕባይ ኮነ ናይ ትምህርቲ ኮነ ብዙሕ ነገራት ይቀላጠፍ እርዮ ኣለኹ። ይኹን እምበር እቲ መንግስቲ ኤርትራ ዘውፅኦ ሕጊ ሓንቲ ጓል ኣንስተይቲ ከይትኽንሸብ ከምቲ ጎረቤታ ከም ኬንያ፣ ከም ኢጅፕት፣ ከም ካልኦት ዓድታት ልክዕ ሕጊ ኣውፅያ ነዚ ክትከላኸል ብጣዕሚ ምስጋና ይግብኦም። ሓማድኡ ዝገብሮ ዘሎ ፃዕርታት ከዓ ደቂ ኣንስትዮ መሰለን ክሕልወለን፣ ቆልዑት ከዓ ሕማምን ቀንዛን ከይረኽባ ብፅቡቅ ክዓብያ ሓማድኡ ዝገብሮ ዘሎ ከዓ ፃዕርታት ብጣዕሚ የመስግኖ እየ። ኣብ ሓማድኡ ካብ መፃናሲ ወይዘሮ ልኡል ገብረኣብ ፕረሲደንት ናይ ሓማድኡ ነበር ከመስግን ይፈቱ። ወይዘሮ ተኸዓ ተስፋ ሚካኤል ከመስግን ይፈቱ። ብፍላይ ብዝያዳ ከዓ ትኩርቲ ንፍዕቲ ብጣዕሚ ነዚ ጉዳይ ዝሓገዘትና ብፀይቲ ኣዜብ ብርሃነ፣ ብርሃነ። እወ፣ ብጣዕሚ ከመስግና ፈቱ። ንሳ ነዚ ስራሕ ናይ ቀመም ስራሕ እያ ክብላ ፈቱ። ንኩሉ ድኻማ ከይቆፀረት ምሳና ላዕልን ታሕትን እናበለት ዝገበረቶ የመስግን። ስለዚ ብጠቕላላ ዝግበር ዘሎ ፃዕርታት ንደቂ ኣንስትዮ መሰል ምሕላው ኣብ ኤርትራ ብጣዕሚ ዘሐጎስን ዘኹርዕን እዩ። ሕራይ፣ እንታይ ሓንቲ ጓል ኣንስተይቲ ክትዓቢ ከላሲ ብኸመይ ክትዓቢ ኣለዋ ትብል? እዚ ምኽንሻብ ኣብ ግምት ኣእቲኻ። ወል ቀዳማይ ኣብ ስድራኣ ተወሊዳ ክትዓቢ ከላስ? ልክዕ። መጀመርያ ፅቡቕ ነገርስ ኣብ ገዛኻ ይጅመር። ኣቦን ኣደን ኣቦን ኣደን እዝኒ ዘለዎ ይስማዕ። ኣቦን ኣደን ካብ ጓልን ወድን ዝፈላለዩ እንድሕሪ ኮይኖም ገበነኛታት መጀመርያ ንሶም እዮም። ጓል ሻሂ ክተፈልሕ ወዲ ኩዕሶ ክፃወት እዚ ነውሪ እዩ። ንኽልቲኦም ግዜ ዕረፍቲ እንድሕሪ ኮይኑ ገዛ ዕረፍቲ ክኸውን ኣለዎ፣ ግዜ ትምህርቲ ክኸውን እንድሕሪ ኮይኑ ሓደ ነገር እንገብሮ እንድሕር ኣለና ሲ ወድን ጓልን ማዕረ ክንርኢ ኣለና። እዚ ከዓ ነታ ጓል ኣንስተይቲ ናይ ነፍሲ ተኣማምንነት ይህባ። ኣብ ትምህርቲ ኮነ ኣብ ስፖርት ኮነ ኣብ ዝኾነ ኣጆኺ እዛ ጓለይ እትበሃለሉ እንድሕሪ ኮይና ንርእሱ ዓቢ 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 ለውጢ ከምፅእ ይኽእል እዩ። ኣብ ገዛና ኣነ ናይ መጨረሽታ እየ፣ ሓፍተይ ጀውዲ በላሕ እያ፣ ዓባይ እያ፣ በላሕ እያ፣ ግን ዕድል ክትመሃር ኣይረኸበትን። ሓፍተይ እትመት ከምኡ። ቅድስቲ ሓፍተይ ብጣዕሚ በላሕ እያ። ኣብ 1950ታት ነርሲንግ ስኩል ክትኣቱ ተቐሪባ፣ ግን ኣቦይ ኪድን ኣሕዋትካ ኣምህሪ ኢሎማ። ንኣሕዋታ ኣምሂራ፣ ሓደ ሓወይ ኢንፈርመሪ ኮይኑ ነርስ ዓይነት፣ ሓደ ሓወይ ፕሮፌሰር እዩ፣ ሓደ ሓወይ ጅግና ተጋዳላይ እዩ። ኣነ ከዓ ነቲ ካልእ ሓወይ ከዓ ተዓዚበ ከዓ ተመርኪሰ ከዓ ትምህርቲ ቀፂለ። ይኹን እምበር ቅድስቲ ንፍዕቲ እያ። ኣብርሀት ዝብላ ሓፍተይ ከዓ ንድሕሪ ዝመለስኩዋ ናይ በቲ ባህሊ ናበይ ትኸዳ ኣለኺ፣ እንታይ ትገብሪ ገለመለ እናበልኩ፣ እዚ ድሑር ኣተሓሳስባ ናይ ወዲ ተባዕትዮ ኣብ ልዕሊ ኣንስትዮ ክተርፍ ኣለዎ። ኣብርሀት ሎሚ ካብተን ዝነፍዐት ኣንስቲ ኣብ ኣስመራ፣ ብዙሓት ኣብ ኣስመራ መዘጋጃ ቤት እያ ትሰርሕ። ኣብርሀት ህብቴስ ብዙሓት ሰብ ቀሺ፣ በቕሊ ቀሺ ዝብሎ ዝኾነ ፈልጣ ጠጠው ብላ ኣብርሀት፣ ኣብርሀት፣ ኣብርሀት መዓስ ነፊዓ? ኣነ ዓዲ ምስ ገደፍኩ ብነፍሳ ክትተኣማመን ጀሚራ፣ ንፍዕቲ ክትከውን ጀሚራ። ኣብ ውሽጢ ዓዲ ኣብ ናይ ኣንደርግራውንድ ምስ ህዝባዊ ክትሰርሕ ጀሚራ። ምስጢር ወዚኣ ካብ ዓበይቲ ክተውፅእ ጀሚራ። ቀደምሲ በዓል ኣነ ግንሲ ኣነ ካብኣ እናነኣስኩ ኣበይ ትኸዲ እናበልና። እንታይ ዝብል ዘለኹ መሲልካ ወይ ካ ተዛሪብካ እንታይ ኣምፂእካ እንድዩ? ጓል ኣንስተይቲ ሲ ሰራሕተኛ ኣይኮነትን ናይ ገዛ። ዋላ በቲ ቅዱስ ቃላት እንድሕር ወሲድናዮ፣ ካብ መፅሓፍ ቅዱስ ዋላ እንተወሰድናዮ፣ እግዚኣብሄር ንሄዋን ካብቲ መሰንገለ ናቱ ፈጢርዋ እብል። ካብ እግሩ ፈጢርዋ ነይሩ እንተዝኸውን ንጓል ኣንስተይቲ ክትርገፅ ተፈጢራ ምበልና ነርና። ካብ ርእሱ ፈጢርዋ ነይሩ እንተዝኸውን ልዕሊ ሰብኣያ ምበልና። ግን ኣምላኽ ሲ ንጓል ኣንስተዮ ካብ መሰንገሊኡ ስለ ዝፈጠራ ልክዕ ናቱ ሽርካ እያ። ናቱ ከዳሚት፣ ናቱ ሰራሕተኛ ኣይኮነትን። ስለዚ ኣብቲ ንብሎ ዝነበርና ጓል ኣንስተይቶ ክትዓቢ ከላሲ ብዝቡቅ ክንክን ከምቲ ወዲ ኣጆኻ ዝወደይ፣ ንፋዕ ዝወደይ ንብሎ፣ ንጓል ኣንስተይቲ ቦታኣ ሓዳር ኢልና ናብዚ ነፀግዓ። ነቶም ኣወዳት ግን ክነፍዑ እዮም። እዚ ከምዚ ክኸውን እዩ፣ እዚ ሓኪም ክኸውን እዩ፣ እዚ ሎየር ክኸውን እዩ፣ ጠበቃ ክኸውን እዩ፣ እዚ ከምዚ እናበልና ንሱ ክትርፍ ኣለዎ። ጓል ኣንስተይቲ ወድን ጓልን ማዕረ ማዕረ ተሰሪዖም ኣብ ሕብረተሰብ ክነብሩ ኣለዎም። ነዝን ከምዝን ከዓ ነተን ደቂ ኣንስትዮ ዝላበዎን ከዓ ንሰን ከዓ ብትምህርቲ ማዕረ ማዕረ ምስኦም ክወዳደራ ኣለዋ። ስለዚ እቲ ማዕርነት ብትምህርትን ብስራሕን እዩ ዝፍለጥ። ዶክተር ፍካክ፣ ዘረባኻ ብጣዕሚ መሳጢ እዩ። መሻርክቱ እያ ካብ መሰንገለ ምውፃእ ወላ ብመገዲ መፅሓፍ ቅዱስ። ስለዚ ጎደሎ ኣይኮነትን ጓል ኣንስተይቲ ማዕረ ወዲ ተባዕታይ እያ ኢልካ ኢኻ ትኣምን። ደቅኻ ከመይ ኣዕቢኻየን? ዋል የቐንየለይ ብደቀይ ምሕታትኪ። ደቀይ ዘይኮነ ብሰበይተይ ንዛረብ መጀመርያ። ሰበይተይ ስለ ዝረኸብኩ በዓልቲ ቤተይ ብኣ ጀሚረ ናብ ደቀይ ክኣቱ ከፅንሓ እፈቱ። ደልየ እምበር ሕራይ፣ ሕራይ። ሕራይ፣ የቐንየለይ ዕድል ስለ ዝሃብክኒ። መጀመርያ ኣብ ህይወትና ጓል ኣንስትዮ ለዋህ እያ፣ ርሕርሕቲ እያ፣ ፈቃር እያ። ፍቕሪ ካብ ኣደ ኢና ንመሃሮ። ኣነ ኣደይ ይዝከረኒ ኩዕሶ ተፃዊተ ምስ ረሃፀይ ከምዚ ሓቂፋ ኢላ ክትስዕመኒ ይዝከረኒ። እዚ ፍቕሪ ኣብዚ ዕድመ ዘለኹ ክሳዕ ሕጂ ኣብ ልበይ በልበል ይብል ኣሎ። ምኽንያቱ እቲ ፍቕሪ ኣደ ኣይርከብን እዩ። ፍቕሪ ናይ ኣደ ነቲ ወዲ ይኾነ ነታ ጓልሲ ንኡ ዝፈቱ ንኡ ዝግደስ ስለ ዘለዎ ኩሉ ሳዕ እንታ ብነፍሲ ተኣማምነት ይህቦ። ሰበይተይ ንምሳሌ መልኣኽ እያ። መልኣኽ ዘብለኒ ዘሎ ነገር ከዓ ክፉእ ኣይወፅኣን እዩ። ክፉእ ስለ ዘይወጻሲ፣ ኣነ እቲ ናተ ጽቡቕ፣ ካልኦት ሰብኡት ከኣ ሰበይቶም ከም ሰበይተይ እትኸውን ብዙሓት ኣለዋ። ንሕና ከም ሕምቀት ኢና ንርእዮ። ንብለጸለን ደቂ ኣንስትዮ። በቲ ጽቡቕ ሰናይ ግብረንሲ ንሕና we take advantage of them። እወ፣ ከም ድኽመት ቆጺርናስ ንምዝምዞ ኢኻ ትብል። Exactly፣ ልክዕ። ንምሳሌ ክበኪ ኣብ ነብሰይ ናይ ካልኦት ሰብኡት ከይተዛረብኩ። ብስርሐይ ሓንሳብ ብጣዕሚ ስራሕ ብብርትዓኒ። ካብ ስራሕ ሒዘዮ ንገዛ መጽእ። ንሰበይተይ ይሓታ። ንሳ ኸኣ ኣይትፈልጦን እያ። ናርዶስ እያሱ ተሰማ እያ ሽማ። እንታይ ትብለኒ? ደሓን ጸሎት ንግበረሉ። ክሳዕ ጸሎት ጌርኪ ዝስማዕ መልሲ ክንረክብ ግዘ ክወስድ፣ ሕጂ እየ እዚ መልሲ ዝደሊ ዘለኹ ብላ። ግን ንሳ ኸኣ ሱቕ ትብል። ነቲ ነገር ትህስሶ። ኣነ ነገር እናደለኹ፣ ከምታ ነግራም ሰበይቲ ካብ ጎዳይፍ ንኣኽርያ ትኸይድ፣ ካብ ስራሕ መጽየሲ ኣነ ክከራኸር ደልየ፣ ንሳ ኸኣ ነቲ ነገርሲ ትህስሶ። ሕጂ እንታይ ይኸውን መስለኪ? ሱቕ ትብል። ብትግረ ምስላ ኣላ። እታ ምስላ ኸኣ ግናዘት እግልሚ ፈርህዋ ትም ሰባላ ትብል። ሬሳ ስለምንታይ ፈርህዋ? ሱቕ ስለ ሱቕ ስለ ናርዶስ ዓቃል ለባም ስለ ዝኾነትሲ ነቲ ነገር ባዕላ ተስህስሶ ሱቕ ትብል። ኣነ ኸኣ ናብ ልበይ ተመሊሰ ኣሕሪቐኪ ድየ ኣይትሓዝለይ፣ ሎሚ ኣብ ስራሕ ጽቡቕ ኣይወዓልኩን፣ ከምዝን ከምዚ ኮይኑ ገለመለ ኢለ ኸኣ ይቅርታ ይሓትት። ግን ናይታ ጓል ኣንስተይቲ ሱቕ ምባል ሕምቀት ኣይኮነን። ናብ ደቅና ክንመጽእ፣ ክልተ ኣዋልድ ኣለዋኒ። እዘ ክልተ ኣዋልድ ከም ድላየን ክነጥራ፣ ከም ድላየን ክዛረባ፣ ከም ድላየን ክገብራ ናጽነት ሂብናየን። ወድና እውን ከምኡ፣ እቲ ሳልሳይ ወዲ እዩ። ግን ጓለይሲ ሓንቲ ዝመኸርክወን ነገር እንድሕር ኣሎ፣ ተማሂርክንሲ ሓንቲ ነገር ኣብ ሰብኣይ ትጽበዮ ነገር ከይህሉ። ምኽንያቱ ንስኽን ብነፍስኽን ሓዲርክን ነፍስኽን ክኢልክን ካብ ሰብኣይ ትጽበኦ የብልክን። ጽቡቕ ስራሕ ኣለወን፣ ጽቡቕ፣ ተማሂረን ከኣ ሓንቲ ትመሃር ኣላ፣ እቲ ወዲ ንእሽቶ ወዲ 20 ዓመት እዩ፣ ክውድእ እዩ። ስለዚ እቲ ሓሳብ ናትናሲ ብነፍሰን ክሓድራ፣ ብነፍሰን ክተኣማመና ጽቡቕ ጌርና ዓቢናዮ። እዚ ክብል ከለኹ ከኣ ናርዶስ መሪጻ በዓላ ካብ ገዛ ከይወጸት 26 ዓመት ተመርዒና፣ ፓርት ታይም ንብሎ ግዝያዊ ስራሕ እንተዘይኮነ ሰሪሓ ኣይትፈልጥን፣ ንኦም ክትዕቢ። ነዞም ቆልዑት ከኣ ህይወትና ኣሕሊፍና ጽቡቕ ጌርና ዓቢናዮም። ብሕልፊ እቲ ናይ ደቂ ኣንስትዮ ጸቕጠት ኣብ ኤርትራ፣ ኣብ ኣፍሪቃ፣ ኣብ ካልእ ዓለማት ዘሎ ኣብአን ከይፍጸም ከኣ ኣብ ትምህርቲ ደፊኤን። ኦሆ፣ ተዓዊተን ከኣ ትብል ኣለኻ። ተዓዊተን ከኣ፣ እወ። ሕራይ። እስኪ ናይ ቴሌፎን ዕድል ክንህብ፣ ዶክተር ፍካክ፣ ተዓዘብቲ ከኣ ሓሳባቶም ከካፍሉና ወይ ዘለዎም ርእይቶታት ናባኻ ከቕርቡ። ክቡራት ተዓዘብቲ፣ ምሳና ብምጽናሕኩም ብጣዕሚ ነመስግን። ዶክተር ፍካክ ህብቴስ ናይ ህዝባዊ ጥዕናን ምሕደራን ምሁር ካብ ኣሜሪካ ስፕሪንግፊልድ ኢሊኖይ እዩ መጺኡ። ብዛዕባ ምኽንሻብ ደቂ ኣንስትዮ ከምዚ ክትሰምዑና ዝጸናሕኩም ክንዝቲ ጸኒሕና። ሕጂ ቴሌፎን ክትድውሉልና ትኽእሉ ኢኹም። ክሳዕ መስመር ቴሌፎን፣ ሓጻር ሙዚቃ ክንከታተል ክንምለሰኩም። ሕራይ ዶክተር ፍካ፣ ካብዚ ክሳብ ሕጂ ኣልዒልና ዝጠቐስካዮ ነጥብታት፣ ክውስኸሉ ኣለኒ ትብሎ ወይ ዝተረስዐ ነጥብታት ተሎ ዕድል ክበካ ቴሌፎን ሕጂ ክመጸና እያ። ሕራይ። ሓደ ነገር፣ ነዚ ናይ ምጽቃጥ ወይ ከኣ ናይ ምምዝማዝ ናይ ደቂ ኣንስትዮ ክነጥፍኦ እንድሕሪ ኮይንና፣ ኩሉ ሕብረተሰብ ብሓደ ሓቢሩ፣ ከጥፍኦ እዩ። ንምሳሌ ንበል፣ ነዚ ነገር ከጥፍኡ ክሕግዙና ዝኽእሉ ናይ ሃይማኖት መራሕቲ እዮም። ኣብ ቤተ ክርስቲያን ኮነ፣ ኣብ መስጊድ ኮነ፣ እዚ ናይ መጥባሕቲ ናይ ደቂ ኣንስትዮ ዝግበር ዘሎ ጌጋ ምዃኑ ነቲኦም ሰዓብቲ ናይ ሃይማኖቶም ክነግሩ ኣለዎም። ካልኣይ፣ ሓካይም፣ መምህራን፣ ንእሽቶ ጓል ኣንስተይቲ ተኸንሺባ እንድሕር ፈሊጦም፣ ብሕጊ እተኸልከለ ስለ ዝኾነ፣ ንፖሊስ ክነግሩ ኣለዎም። ዝዓበየ ነገር እንተሎ ኸኣ፣ ጓል ኣንስትዮ ንእሽቶ ጓል ኣብ ሓኪም ትኸይድ እንድሕሪ ኮይና፣ ዋላ ጉንፋዕ ሒዝዋሲ፣ ናታ ርሕሚ ተተንኪፉ ድዩ ኣይተተንከፈን ኢሎም ከኣ ቸክ ክገብርዋ ኣለዎም። ሓካይም። ስለዚ እዚ ሲ ኩላትና ናይ ሓባር ጎስጓስ ስለ ዝኾነ ኩላትና ሓቢርና ክንገብሮ ኣለና ባህላይ እየ። ሕራይ፣ ብፍላይ እዛ መራሕቲ ሃይማኖት ዝበልካያ ኣዝዮም ቅቡላት ዜጋታት ስለ ዝኾኑ ኣብዚ ሕብረተሰብ መሻይኽ፣ ካህናት፣ ኣቕሽሽቲ ንሰዓብቲ ሃይማኖታት ከዘኻኽሩ ኣለዎም። ብጣዕሚ ጽብቕቲ እያ። እስከ ብፍሉይ ኣብ ደቂ ኣንስትዮ ምትኳርካ እንታይ እዩ ንገረኒ። ጠቒስካዮ እንዲኻ፣ ግን ኣብዚኣ እዛ ትማሊ ከነዕልል ከለና ፈለማ ምስ ተራኸብና ዘምጻኻያ ሓሳብ እሳ ተዘከርካያ። ብፍሉይ ኣብ ደቂ ኣንስትዮ ምትኳርካ ከመይ እዩ? እወ፣ ካብ ቁልዕነተይ ጀሚረ ኣነ እንታይ ሽሙ ምስ ደቂ ኣንስትዮ ብጣዕሚ ጽቡቕ ርክብ ነይሩኒ። ምኽንያቱ ኣሕዋተይ ሲ ካኪኖ ኢለን መጨረሽታ ናይ ገዛ ነይረ። ስለዚ ሲ ሕሳስ ልደ ኢኻ። ሕሳስ ልደ እየ። ስለዚ እቲ ናተን ፍቕሪ ኣንኮምፕሮማይዝ እንብሎ ብእንግሊዝኛ፣ ናተን ፍቕሪ ሲ ወገድ ዘይብሉ ሲ ንኣይ ብጣዕሚ እንታይ ሽሙ ገይሩኒ። ኣተሓሳስባይ ኣብ ደቂ ኣንስትዮ ቀይረ። ቆልዓ ከለኹ ምስ ጓል ኣንስተይቲ ተባኢሰ ኣይፈልጥን ብጀካ ሓንሳብ። እዚ ኸዓ ወዲ ሓፍተይ ደፋፊኡኒ ኣባኢሱኒ ይዝከረኒ። ይሰምዕ እንድሕር ኣሎ ደኣ እምበር ተባኢሰ ኣይፈልጥን። ይኹን እምበር እቲ ለውሃት፣ እቲ ሰናይ ግብሪ ናይ ደቂ ኣንስትዮ ሲ ወላ እተን ጓና ከይኮነስ ክዓቢ ከሎ ፍካክ ከፈመየካ፣ ደሓን ዶ ሓዲርካ፣ ፍካኪኖ እናበልኩ። ስለዚ ሲ ካብ ኣወዳት ኣይሰምዖን እዮም፣ ካብ ዓበይቲ ኣይሰምዖን እየ፣ ካብ ደቂ ኣንስትዮ ጥራይ ይሰምዖ ነይረ። ኣብ ካሌጅ ከለኹ ኸዓ ከምኡ። ስለዚ ንኣይ ዝደፋፍኣኒ እቲ ሰናይ ግብሪ ናይ ደቂ ኣንስትዮ ስለምንታይ ንብለጸሉ በሃላይ እየ። ጓል ኣንስትዮ ሲ ኩሉ ሳዕ ብዝምድና እያ ትሓስብ። ኬሮል ጋላገር እትበሃል ፕሮፌሰር ኣብ ሃርቫርድ ኣላ፣ ክሳዕ ሕጂ እንድሕር ኣላ፣ እንታይ ኢላ ትዛረብ? The different voice፣ በብዓይነቱ ድምፂ። ወዲ ተባዕታይ ናይ ርእሱ ጥቕሚ እዩ ዝደሊ፣ ወይ ከዓ ብዛዕባ ነፍሱ እዩ፣ ከምዚ ክገብር እየ፣ ከምዚ ክገብር እየ። ሰብኣይ ሓፍተይ ሕጂ ይሰምዕ ኣሎ፣ እንታይ ይብል? ገዛይ፣ ገዛይ ይብል፣ ገዛና በል፣ ናትካ ናታ እዩ። ካልኦት ሰብኡት ደቀይ ይብሉ፣ ደቅና በሉ። ስለምንታይ ኩሉ ሳዕ ወዲ ተባዕታይ ንኣይ፣ ንኣይ በሃልቲ ኢና? ደቂ ኣንስትዮ እንድሕር ኣስተብሂልክለን ኣብ ናይ ፍቕሪ ኮነ ኣብ ካልእ ዝምድና ዘለወን ኩሉ ሳዕ ንሕና እናበላ ንኽልቲኦም እዮም ዝሓስባ። ስለዚ ናይ ደቂ ኣንስትዮ ሰናይ ግብሪ ንሱ ባዕሉ እዩ ማሪኹኒ ደኣ እምበር ኣነሲ ተራእዩኒ ኣይኮነን። ባዕለን ብግብሪ ዘርእይዎ ሲ ሰናይ ግብረንሲ ስለምንታይ ንብለጸሉ በሃላይ እየ። ሕራይ። ክቡራት ተዓዘብቲ፣ ዶክተር ፍካክ ከም ዝሰማዕኩሞ ኣዝዩ ኣገዳሲ ነጥብታት ኣሎ፣ ግን ዝያዳ ከዘኻኽረን ዝደሊ ኣነ፣ ዝኾነት ህፃን ወላ ጉንፋዕ ሒዝዋ ሕክምና ምስ እትመጽእ፣ ተኸንሺባ ድያ ኣይተኸንሸበትን ወይ እንታይ ዝኾነ ሽግር ተፈጢሩላ ኣሎ፣ ከፊቶም ክርእይዋ፣ ቸክ ክገብርዋን ኣገዳሲ ኮይኑ ረኺበዮ ይብል። መራሕቲ ሃይማኖት እውን መሻይኽ፣ ካህናት፣ ኣቕሽሽቲ ንሰዓብቲ ሃይማኖቶም እዚ ጉዳይ እዚ ኣልዒሎም ከዘኻኽሩን ክምዕዱን ክመኽሩን ትብል። ስለዚ ብዘይካቲ ክሳብ ሕጂ ዝውሰድ ዘሎ ስጉምቲ ካልእ ተወሳኺ እንታይ ጻዕሪ ክንገብር ኣለና? እዚ ጎዳኢ ልምዲ ምኽንሻብ ደቂ ኣንስትዮ ክውገድ ኢልኩም ትህብዎ ሓሳባት ተሎ ከዓ ክንሰምዓኩም ንጽበ ኣለና። ድሮ ቴሌፎን ኣለና መስለኒ። ሄሎ። ሄሎ። መርሓባ። ሄሎ፣ መርሃዊ ብርሃን እበሃል ካብ ከረን። ካብ ከረን። ሕራይ መርሃዊ፣ ከመይ ኣምሲኻ? ክሓቶ ደልየ ነይረ። ንዶክተር ፍካክ? እዋ። ሕራይ ይሰምዓካ ኣሎ። ይሰምዓካ። ኣነ ክሓቶ ደልየ ዘሎ እዚ ናይ ኣስተምህሮ ምሃባት ኣብ ርሑቕ ዓድታት ከመይ ይመስል? ማለት ኣብ ከርከበት ከይዱ ነይሩ። እወ። ነዚ ትምህርቲ ኣብ ምስፋሕ ኣብ ርሑቕ ዓድታት ነዚ ዕድል ትምህርቲ ንምሃብ ኣፍልጦ ኣብ ዓበይቲ ኣንስቲ ገለ ከመይ ይመስል? ኦኬ፣ ኣብ ርሑቕ እዚ ትምህርቲ ዓድታት፣ ኦኬ። ኣብ ርሑቕ ዓድታት ወይ ከመይ ብዛዕባ ይቕፅል ተሎ ስፍሓቱ ከመይ ይመስል? ብዛዕባ ክሽቦ። ሕራይ፣ እዚኣ ሕራይ፣ ክሓታ ደልየ ነይረ። ሕራይ የቐንየለይ። ሄሎ፣ ሄሎ። ሄሎ። መርሓባ። ሕራይ፣ ኣብ በዓል ከርከበት ወይ ርሑቕ ገጠራት ከ ብዛዕባ ክሽቦ እዚ ኣብ ኤርትራ ተወሲዱ ዘሎ ስጉምቲ ክሳብ ክንደይ ሰጒሙ ኣሎ እያ? ትዕዝብትኻ ከመይ እዩ? ዋል፣ መርሃዊ ዘምፅኣ ሕቶ ብጣዕሚ ኣገዳሲት እያ። ኣብ ከርከበት ኤርያ ወይ ከዓ ኣብ ዞባ ዓንሰባ እንድሕሪ ርኢናዮ፣ ከምቲ መርሃዊ ዝበሎ እተፈልየ ኣለዎ ካብ ማእኸላይ ኮነ ካብ ካልእ ቦታታት። ኣብ ዞባ ዓንሰባ ቅድሚ 8 ወርሒ መፂአ ከለኹ ሓንቲ ሰበይቲ ካብ ሱዳን መፂኣ 40 ቆልዑት ኸንሺባ ኸይዳ። እዞም ከምዚ ዓይነት ሰባት ሲ ብሕጊ ክተሓዙ ኣለዎ፣ መቕፃዕቶም ከዓ ከቢድ ክኸውን ኣለዎ። ኣብ ዞባ ኣብ ውሽጢ ሃገር ዘላ ከይትኽንሽብ ስለ ዝፈርሐት። እወ፣ እወ። ስለዚ ካብ ሱዳን። ካብ ሱዳን መፂኣ ከምቲ ዝሰማዕኽዎ። ስለዚ ከምዚ መርሃዊ ዝሓቶ ዝፀንሐ ሲ ኣብ ዞባ ዓንሰባ ከም ተዓዘብክዎ እቲ ባህሊ እውን ቁሩብ ኣይተቐበሎን ኣሎ እብል። ግን ሲ እተን ዝሓለፈ ሓሊፉ እዩ። ድሕሪ ሕጂ ግን ሲ ሕጊ ስለ ዘለና ክልኩል ስለ ዝኾነ ሓደ ሰብ ወላዲ ኾነ ወላዲት ቆልዓ ክተኸንሽብ እንድሕር ተረኺባ ብሕጊ ዘኽስሳ ከም ምዃኑ ክትፈልጥ ኣለዋ ወይ ክፈልጥ ኣለዎ፣ ዋላ ደቆም እንተኾነ። እቶም ተሓባበርቲ ከምዚኣ ከንሻቢት መፂኣ፣ እዚ ፋክቶሪ ናይ ጫማ ኣይኮነን፣ 40 ሰባት ከንሺባ ክትከይድ ከላሲ ኣብ ህይወተን ክንደይ ጉድኣት ከም ዘምፀት ክንፈልጥ ኣለና። እዞም ቆልዑ ሲ ሙሉእ ልክዕ ዕድሚኦም ድዩ ሓቂ ዶ ኸውን? እወ፣ እዚ ካብ ሓማደ ዝሰማዕኽዎ ስለ ዝኾነ ትድለ ስለ ደላ ከዓ ኣብ ደላቶ ሲ ተስፋ ኣለና ክትተሓዝ፣ ግን ሲ ንሱዳን ተመሊሳ ሰምዐ። ስለዚ ኣብ ዞባ ዓንሰባ እዚ ዓይነት ከም ዝፍፀም ዘሎ ንፈልጥ ኢና። ኣብ ከርከበት ኮነ ኣብ ካልእ ኮነ፣ ግን ቀንዲ ኣብ ማእሰርትን ኣብ ቅፅዓትን ከየድህብ ትምህርቲ ክንህብ ኣለና። እቲ ትምህርቲ ከዓ እንታይ ቀስ ኢልና ከምቶም መራሕቲ ሃይማኖት ትብልዮ ዝነበርኪ፣ ንሕናሲ እዚ ዝግበር ዘሎ ንጓል ኣንስተይቲ ሕማምን ቀንዛን ሞትን ዘምፅእ ስለ ዝኾነ ስለምንታይ ጓልኩም ንሞት ትህብዋ ኢልና ክነረድኦም ኣለና። ሄሎ፣ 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 መርሓባ። ቢላቶላ እንደገና ፈትን። ካልእ እንታይ ክብል ደልየ? ኣብ ከርከበት ኣብ ዝኸድካሉ ኸ ብዛዕባ እዚ እንተ ደኣ ዕድል ረኺብካ ኣዕሊልካ ኮይንካ ኣብ ርሑቕ ገጠራት ከቲ ካልእ ጎስጓሳት ከመይ ይመስል? ናይ ዞባ ዓንሰባ ኣብነት ኣምፂኻ ኣለኻ። ኣብ ካልእ ከባቢታት ከ? ኣብ ካልእ ከባቢታት ብዙሕ ዝፈልጦ የብለይን። ይኹን እምበርሲ ኣብቲ ገጠር ትምህርቲ ዘየለ ወይ ከዓ እቲ ባህሊ ሒዞም ዝጉስጉሱ ዘለዉ ሰባት ሲ ከም ዝገብርዎ ዘለዉ ይርዳእኒ እዩ። ምናዳ ሓደ ሰብሲ ኣብቲ ገጠር ቦታ ኣብ ዝኾነ ኣብ ሰሜናዊ ቀይሕ ባሕሪ ይኹን ኣብ ዓንሰባ ይኹን ወይ ከዓ ኣብ ደቡብ ይኹን ሓደ ሰብሲ ይገብሮ እንድሕር ኣሎ ከመይ ጌርና ኢና ንፈልጥ? ንሕናሲ መፍለጢ የብልናን። መፍለጢ ናትና ዝኸውን ካልኦት ሰባት ዝግደሱ ጓል ኮነ ሰብኣይ ኮነ ከምዚ ይገብሩ ኣሎ፣ እዞም ቤተሰብ ከምዚ ይፍፀሙ ኣሎ እንድሕር ኢልና ከድና ትምህርቲ ክንህብ ክነረድኦም ይግባኣና። ሰብ ብመቕፃዕቲ ኣይኮነን ዝምሃር፣ ሰብ ብትምህርቲ ብግብሪ እዩ ዝምሃር። ሕጊ ስለ ዝሰፈረ ኸ፣ ምናልባት ቴሌፎን ክንቅበል እሞ ሄሎ፣ እዛ ሄሎ። ብመቕፃዕቲ ይኮነን ሄሎ፣ ማና? ትብል። ሄሎ። ሄሎ፣ ማና። መርሓባ። ከመይ ትውዕሉ? ደሓን ዶ ውዒልኩም? መርሓባ፣ ከመይ ተምስል? ኣማን። እዚ ኣስተምህሮ እዚ ብጣዕሚ ኣገዳሲ እዩ። ህዝባዊ ግንባር ጌና ብእግሪ ተኽላ እንድያ ተቓሊሳ ከሎ እዚ መሰል ደቂ ኣንስትዮ ኣነ ኣቦ ሰለስተ ዋልድ እየ። ኦኬ። ደቀይ መስገን ኣምላኽ ሙሉኣት እየን። በዲአን ኣይጎደላ፣ ባሃይ ኣይጎደላ። ባህላይ ተረዲእኒ ሙሉኣት እየን። ስድራ ቤት ስለምንታይ እዮም ንደቂ ኣንስትዮ ብፍላይ ኣደ ክትስዕረሉ ዘለዋ እንታይ እዩ? ኣደ እንዳ ኸንሻቢት ትወስዳ ኩሉ ግዜ ንጓል ኣንስተይቲ። እታ ምኽንሻብ ትበሃል ሲ ስለምንታይ ጎደሎ? እግዚኣብሔር ኣምላኽ ሙሉእ ፈጢርዋ ንጓል ኣንስተይቲ። ጓል ኣንስተይቲ ከዓ ናይ ሓደ ስድራ ቤት መምህር እያ። ቀንዲ ተኽሊ ገረብ ማለት እያ እሳ። ሕጂ ጓል ኣንስተይቲ መሰላ ክሕሎ ማለት ብስድራ ቤት ሲ ስለምንታይ ትጎድል? ምኽንሻብ ዘምፅኦ እንታሽ፣ ሃሎ፣ ሰምዐኒ ኣላ? እወ፣ ሰምዓካ ኣለኹ፣ ቀፅል። እወ፣ ምኽንሻብሲ ንምንታይ ጎደሎ? እግዚኣብሔር ኣምላኽ ጎደሎ ዘይፈጠራ? ቀንዲ መምህር ኣደ እንድያ። እቲ ምኽንሻብ ክጠፍእ ዘለዎ ቀንዲ ነዴታት ጎስጓስ ክግበረለን ኣለዎ። ብሃማደ መልክዕ ኣዴታት እንደ እንዳ ኸንሻቢት እንዳ ገለ ዝወስዳ ኣደ ክትጉስጎስ ኣለዋ። ኣደ ንጓላ ጎደሎ ክትገብራ ከም ዘይብላ፣ ንርእሳ ጽቡቕ ዘይረኸበት ተኸንሺባ ጎደሎ ኮይናሲ ኣደ ንጓላ ምልእቲ ጌራ ክትዓቢ ከም ዘለዋ ክትገብራ እዚ ኣስተምህሮ ክትወሃብ ኣብቲ ልዕሊ ዝወሃብ ዘሎ። የቐንየለይ። ሕራይ፣ ኣብኡ ከለኻ በል፣ ደቂ ተባዕትዮ ስለ ዝደልይዎ እዮም ምኽንሻብ ደቂ ኣንስትዮ ዝብል ምኽንያት ዝህባ ኣለዋ። ብዛዕባ እዚ ኸ ርእይቶኻ? ሄሎ። ሕራይ፣ ዶክተር ፍካክ፣ መቕፃዕቲ ዘይኮነስ ጎስጓስ ኢልካ ሕጊ ሰፊሩ ኣሎ። እቲ ሕጊ ዳርጋ ንኹሉ ተገሊጹ እዩ። እተን ዝኸንሸባ እንተተቐፅዓ እንታይ ሓጢኣት ኣለዎ? ክቐፅዓ የብሉን። ብጭራሽ የብሉን። ግን ንሕና ሓደ ክነጥፍኦ ዘለና ሲ ናይ ነፍሲ ጠቕሚ ናይ ወዲ ተባዕትዮ ክነጥፍእ ኣለና። እዚስ ዝግበር ስለምንታይ ኢና ክንሓትት ኣለና። ከምዚ ዝሓውና ደው ኢሉ ዝፀንሐ ሽሙ ኣይሓዝክዋን ዳ እምበር እንታይ ይብል ኣሎ? ኣነ ክልተ ኣዋልድ ኣለዋኒ። ኣብ ክልተ ኣዋልድ እውን ጠጠው ክብል ደልየ ነይረ። እቲ ባህልናሲ እንታይ ንብል? ወዲ ዘይተወልደ፣ ወዲሲ ካብ ጓል እንታይ ሕልፊ ኣለዎ? ኣዋልድ ምስ ኣወዳት ኮይነን እንድየን ናጽነት ዘምጽኣ። ኣይ ኣዋልድ እንድየን ደመንን ዓጽመን ከስኪሰን ናጽነት ዘምጽኣ። እታ ክላሽንኮፍ ንሱ ተሸኪምዋ ዝነበረ ንሳ ተሸኪማታ ጸላኢ ኣባሪራ እንድያ መጽያ። ጓልሲ ካብ ወዲ እትሓምቀሉ ነገር ንገሩኒ። ግን ሓንቲ ነገር ክብላ ዝደሊ፣ ጓል ኣንስትዮሲ ሕልፊ ካብ ወዲ ተባዕትዮ ኣለዋ ክብል ደፍር። ኣምላኽ ዝዓደላ ህያብ ጠኒሳ ትወልድ፣ ትዕቢ፣ ፍቕሪ ትህብ፣ ኣላይት ገስጋሲት፣ ኣሚና ኣላይት ከኣሊት ሰብ ምዃና ንፈልጥ ኢና። ኣዲኡ ዘይፈቱ ሰብ የለን። ግን ናይ ወዲ ተባዕትዮ ግብዝና ኣብ ምንታይ ይረአ መስለኪ? ኣነስ ኣደ ይፈቱ፣ ሓፍተ ይፈቱ፣ ግንሲ ኣደ ካልእ ሓፍቲ ካልእ ንምብስጫው ወይ ከዓ ጥቕሚ ንምውሳድ ከዓ ድሕር ኣይንብልን ኢና። ጓልሲ ተመርዕያሲ ብጓላ የፀንሓትንን ኢሉ ኣነ ኣብ በለዛ ተማሂረ። ሓንሳብ ካብ ዝረኣኽዎ ጓልሲ ሓሲመ ኢሎም ሰብ ኣድግስ ፅዒኖማ፣ ወጮ ከዲኖማ ክምለሱ ርኢና ኣለና። እዚ ከዓ ድሑር ባህሊ ንጓል ኣንስተይትዮ ዘዋርድን፣ ዘስካሕክሕ ባህሊ እዩ። ኣቦይ መንገሻ ዝብልዎም ኣብ ኣስመራ ነይሮም፣ በዚ ኣበሻውል ከም ዝነገሩኒ፣ ኣቦይ መንገሻ ወዶም ኣመርዕዮሞ፣ ተመርዕዩ ንፅብሒቱ ሓሲማ ፀኒሓትኒ ኢሉ ይበሃል። ኣቦይ መንገሻ ስማዕ ዝወደይ ኢሎሞ፣ ንስኻ ኸ ብጓልካ ዲኻ? ንስኻ ፈቐዱ ትዕንድር እንዲኻ ውዒልካ። ስለዚ ወዲ ተባዕታይ ከም ድላዩ ክዕንድር፣ ጓል ኣንስተይትዮ ከዓ ብምኽንሻብን ብኻልእ ተዓፅያ ንሰብኣይ ንደስታን መሳርሒ ክትከውንሲ እዚ ዓብዪ ዓገብ እዩ። ስለዚ ባህልና ፅቡቕ እዩ፣ ብዙሕ ዝድርበ ኸ ኣለዎ። ኣብዚ ክንመፅእ ከለና ከዓ እዚ ባህሊ እዚ መንቁስና ክነጥፎ ኣለና። እዚ ናይ ጓል ኣንስተይትዮ መሰል ዘይኮነሲ ዘይሕጋዊ፣ ዘይሰብነታዊ፣ ኣብ ዓለም ዘይተረኣየ ነገር እዩ። ስለዚ ቅቡል ከም ዘይኮነ ከዓ ንኩሎም ሰማዕቲ፣ ክነግር ይፈቱ። ሕራይ። ክቡራት ተዓዘብቲ፣ ድሕሪ እዛ ሓፃር መሰጋገሪት ሙዚቃ ክንምለሰኩም ኢና። ምሳይ ኣብ ስቱድዮ ዘሎ ዶክተር ፍካክ ህብቴስ ናይ ህዝባዊ ጥዕናን ምሕደራን ምሁር ካብ ኣሜሪካ ስፕሪንግፊልድ ኢሊኖይ እዩ መፂኡ። ዛዕባና ብዛዕባ ጎዳኢ ልምዲ ምኽንሻብ ደቂ ኣንስትዮ እዩ። ቴሌፎን ኣለና፣ ዕድል ክንህብ እሞ ክመለሰካ እየ ዶክተር ፍካክ። ሄሎ። ሄሎ፣ ሄሎ፣ ከመይ ኣምሲኹም? መርሓባ፣ ከመይ ተምሲ? ዶክተር ፍካክ፣ ከመይ ኣምሲኹም? ፍካኪኖ፣ ኣነ ካብ ኣዋልድ ጥራሕ እንዲኻ ትሰምዖ ነርካ፣ ኣነ ከዓ ሕጂ ክብለካ። ኣነ የለ። ዶክተር ፍካክ፣ ብሓቂ እቲ ቃለ መጠይቕ ደስ ዝብል እዩ። ካልእ ዓይነት ኣስተምህሮ እንደትውስኸና ክንደይ ደስ ምበለና። እቲ ኣዘራርባ፣ እቲ ኣበሃህላ ብጣዕሚ ደስ ዝብል ብእውነት። ምስ በዓልቲ ቤተይ ኮይነ ዝሰምዓካ ዘለኹ እሞ፣ ክልቴና ንሰማማዓሉ ዓይነት ኣዘራርባ ኣስተምህሮ ስለ ዝኾነስ ኣብ ካልእ ኣጋጣሚ ብኻልእ ተምፅልና ትኾኒ ድማ ሓፍትና ይቐኒየለይ። ሕራይ ጓል ወሊድኩም ዶ? ዝገርመካ ሕጂ ጓልና ኣላ፣ ሕጂ ወሊድናያ ቅድሚ 3 4 ወርሒ። ኣኸንሺብኩማ ዶ? ኣይተኸንሸበትን፣ ኣይተኸንሸበትን። በፂሕና ፀኒሑ። ሕጂ ድማ ንዑ ድድርዕ ስለ ዝኾነ ዋላ ኣብ ድመፀት ከማን ከምኡ ክንገብር ሓሳብ ኣለና። ኣምላኽ ሓግዘና። ይሓግዝኩም። ኣሜን ኣሜን። ይቐኒየልና በል፣ ይቐኒየልና። ፍካኪኖ ኢሉካ ኣሎ። እወ፣ ይቐኒየለይ። እንቋዕ ደስ በለኩም ከዓ። ጓል ወሊዶም። ጓል ወሊድኩም ንስኹም ንኻልኦት ከዓ ምሳሌ ክትኮኑ፣ ንኻልኦት ከዓ ክትነግሩ። በዚኣ ንሱ ዘምፅኣሲ ዓብዪ ሕማም ንምሉእ ዕድመያ ንጓል ምስ ተኸንሸበት ዝህባ ብኣ ሳመራይዝ ክገብራ ፈቱ። ሕራይ፣ እስኪ ሳመራይዝ ግበረልና። ሕራይ። ምኽንሻብ ጓል ኣንስተይቲ። ምኽንሻብ ጓል ኣንስተይቲ። ጓል ኣንስተይቲ በቲ ቅንጢር ይጅመር። ንሱ ምስ ቆረፁ እንታይ ኮይና ትተርፍ ኢልና ክንሓትት ኣለና። ካብቲ ተፈጥሮ ዝኾነ ነገር ኣብ ኣካል ወዲ ሰብሲ ጥቕሚ ኣለዎ። ቅንጢር ወይ ጋ ጉድበ ዜና ንብሎ። ጉድበ፣ እወ። ጉድበ ንሱ ንምንታይ ይጠቅም ኢልና ክንሓትት ኣለና። ወዲ ተባዕታይ ኣብ ዝኾነ ግዜ ስምዒት ኣለዎ። እቲ ስምዒቱ ከዓ ምስ መጾ ይውድእ። ንጓል ኣንስተይቲ ስምዒት ኦርጋዝም ንብሎ ብእንግሊዝኛ ዝህባ ከዓ እቲ ቅንጢር ጉርበ እዩ። ንሱ ምስ ተቆርፀሲ ስምዒት የብላን። ገሊአን ኤርትራውያን ሰምዓ ዘለዋ እዋ ኣነ ስምዒት ኣለኒ ዝብላ እንድሕሪ ኮይነንሲ ንሱ ነይሩ እንተዝኸውንሲ ስምዒትክን ደስታኽን ክንደይ ምበዝሐ ነይሩ። ከዓ እቲ ናይ ምርኻብ ነገር ከዓ ሱቕ ኢልካ ትገብሮ ኣይኮነን። ኣብ ናይ ኣኒማል ኪንግዶም እንድሕሪ ርኢና ከም እንስሳ ለባም የለን። እዝኒ ዘላቶ ይስማዕ። ወዲ ተባዕታይ ክጸልኡን እዮም እዛ ክብል ከሎ ወዲ ተባዕታይ ሲ ከም ዘይጸልኡኻ ግበር እምበር። እንታይ መስለኪ ሓደ ግዜን ሰዓትን ቀውዒ ክረምቲ ዘይብል ሰብሲ ንምርኻብ ወዲ ተባዕታይ ጥራይ እዩ። ኣድጊ ኮነ ብዕራይ ኮነ በግዕ ኮነ ግዜን ኩነታት ኣለዎ። ንሳ ከይተዳለወት ኣይገብሩን እዮም። ንሳ ከዓ እንድሕር ኣፍቂዳትሎም እንተዘይኮነ ሱቕ ኢሉ እንታይ ሽሙ ምርኻብ የለን። ኣብ ናይ ወዲ ተባዕትዮ ነገርካ ሱቕ ኢልካ ንጓል ኣንስተይቲ ኣሐጒስካ ከም ትደልያ ምሸት ከማን ከም ትራኸቡ ኢልካስ ኣረዲእኻ ክትከይድ ከለኻ ንኽልቲኦም ክንደይ ሰናይ እዩ መስለኪ። ስለዚ ንሕናስ ጓል ኣንስተይቲ ሲ ኦ ተመርዕያ ሰበይተያ ጉባኤ ክትገብራ ኣለና እስካ እቲ ኢልካ ዝግበር ከማን ኣይነገሩን። ኣተሓሳስባና ኣገባብራና ክንቅይር ኣለና። እዚ ከዓ ናይ ፈረንጂ ኣይኮነን፣ ናይ ካልእ ባህርታት ኣይኮነን። እዚ ብተፈጥሮ ተዋህበና ብፍቕሪ ተመስረተ ንፍቕሪ ዝኸውን ነገር ሲ ምርኻብ ጽቡቕ ክኸውን ኣለዎ። ጓል ኣንስተይቲ እንድሕር ተኸንሺባ እቲ ምስፋይ እንድሕሪ ኮይኑ እቲ ካልእ እንድሕሪ ተቆራሪጹ ጓል ኣንስተይቲ እተተዋህባ ዝነበረ ሲ ንኡ ዝሰርሕ ነገር ሲ ኮይዱ ማለት እዩ። እቶም ኣዋልድ ዝወልዱ ድሕሪ ሕጂ ሲ ሓደራ ሓደራ ኣብ ክንድታ ቆልዓ ሓደራ ንጥዕና ሓደራ ንሕብረተሰብ ኢልና ክንክንሽባ የብልናን። ስለዚ እዚ ቅድሚ ሕጂ ፀዊዑ ዝነበረ ሓውና እንቋዕ ደስ በለኩም። እዛ ጓል ጽቡቕ ጌርኩም ሰናይ ጌርኩም ዓብይዋ፣ ካብ ምኽሻብ ከዓ ኣድሕንዋ። ኣብ መወዳእታ ኩልና እዞም ሎሚ ምሸት ኣብዛ ስቱድዮ ዘለና ከምኡ እውን ትከታተሉና ዘለኹም ኣብ መደብ ድባብ ሓንቲ ዕሸል ወይ ሓንቲ ህፃን ቆልዓ ኣማእኪልና ብምሕሳብ ነዚ ክንብሎ ዝፀናሕና ጎዳኢ ልምዲ ክውገድ ወይ ክውገደሉ ዝኽእል መገዲ ንሕሰብ። ክሳብ ሕጂ ምሳና ብምፅናሕኩም ይቐኒየልና። ኣብ ዝመፅእ መደብ ድባብ ብኻልእ ትሕዝቶ ኢና ክንራኸብ። ብስምኩም ንዶክተር ፍካክ ህብቴስ ናይ ህዝባዊ ጥዕናን ምሕደራን ምሁር ካብ ኣሜሪካ ስፕሪንግፊልድ ኤሊኖይ ዝመፀ ጋሻና ኣብዚ ክንሰናበቶ ደሓን ሕደሩ። ይቐኒየለይ ዶክተር ፍካክ። መና የቐኒየለይ ነዚ ፕሮግራም ዝዓደምክኒ ኣብ ክንዲ ኩለን ደቂ ኣንስትዮ ኮይነ ከዓ ከመስግነኪ ይፈቱ። ይቐኒየለይ።